ሰብ ከዓ ከምኦም ሚንኪኒኑ ክገብሩዋ ስለ ዝደልዮም። ቴንክ ዩ፣ ቴንክ ዩ። እወ፣ ኤርትራ ክትኣቱ ተደሊኻ እንታይ ግበር መሲልካ? ኣብ ሓደ ንምጻእ። ኣብ ሓደ ምምጻእ ግን በውራጃ ንዓ ወዲ ኣከለ፣ ንዓ ወዲ ሰራየ፣ ንዓ ወዲ ሓማሴ እንዳበልካ ዘይኮነሲ፣ ንዓ ሓወይ፣ ኤርትራዊ ሓወይ፣ ንዓ እዚ ነኖ እዚ ትውልዱ እዚ ካብ ከምዚ እዩ፣ እዚ ናትና ዓሌት ኣይኮነን። ኣይዋፀን። ኢሳያስ ዝመርሓና ዘሎ ትግራዋይ ስለ ዝኾነ እዩ። ኖ፣ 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 ኖ። ጽባሕ ንግሆ እውን ወዲ ናይጀርያ ዝወለደቶ ኣዲኡ መጺኡ ሃገር ክመርሕ እዩ። ጥራይ ብሕጊ ይምርሓና። ከምኡ ዝብል እምነት ክህልወና ኣለዎ። ተረዲእኩምኒ? ኢሳያስ እቲ ኣተሓሳስባ ዝኾነ ዘሎ ፖለቲካዊ ራእይ ናቱ ኢና ንሕና ዘይደገፍናዮ። ንመንእሰያት ይሃሲ ስለ ዘሎ። እምበር እታ ሃገር ደኣ እኮ ኣላ። ምህላዋ ግን ንሕና ብሓደ ክንመጽእ ስለ ዘለና፣ ኣብ ሓደ ተመጺና ኤርትራ ክንኣቱ ኢና ኣሕዋተይ። እግዚኣብሔር ከኣ ይቕረ ክብለልና እዩ። ኣብ ሓደ ተዘይመጺና ግን መርገም ዝኹሉ መንእሰይ፣ ዝኹሉ ኣብ ባሕሪ ዝጠሓለ፣ ዝኹሉ ገለመለ፣ ምስጣ ዝኹሉ ምስኪን ህዝቢ ኣብ ዝባንኩም ከም ዘሎ ፍለጡ። ስለዚ በውራጃ ብዓሌት ኣይኮናን ተራኺብና ኣብ ስደት መጺና። በቃ ንሕና ሰባት ስለ ዝኾንና ኢና መጺና። በቃ ሰባት ኮይና ተራኺብና ኢና። ሓቂ ደ? ስለዚ ሕጂ እውን ክብለኩም ዝደሊ፣ ከምታ ኣብ መርከብ ክንስቀል ከለና ወዲ ኣኮሎ ግዛይ ዲኻ ወዲ ሰራየ ከይበልና ኣብ ሓንቲ ቶዮታ ተሰቒልና ዝመጸና፣ ሕጂ ኸኣ ኣብ ሓንቲ ነፋሪት ተሰቒልና ዓድና ክንኣቱ እንተኾይንና ናይ ግድን ናይ ክድን ልቦናና ነዕቢ። ራብዓይ ግንባር ኢልና እንተ ዘይተነተንስኦ ነቲ መንእሰይ እንተ ዘይነባራብሮ ነርና፣ ክትደቕስዎ ክትበልዕዎ ኢኹም ሓሲብኩም ነርኩም። ሳላ ከምኡ ዝገበርና ግን ተመዛዛኒ ሓይሊ ክኸውን ጌርናዮ ኣለና። እወ፣ ምክብባር መጽያ። እዚ ሻዕብያ፣ እዚ ገለ፣ እዚ ብድሆ ገለ ትርእይዎም ዘለኹም ኩሉ ኣብ ምንታይ ዝእሰር ተልካ፣ ኣብ ራብዓይ ግንባር እዩ ዝእሰር። ራብዓይ ግንባር ማለት ከኣ ኣብ ጎኒ ሰራዊቱን ህዝቡን መንግስቱን ይኸውን ኣሎ ማለት እዩ። ስለዚ ህዝባዊ ምዕባሌኻ፣ ህዝባዊ ብርኮተኻ ሓደ ክኸውን ኣሎ። ሕብሮም ዝቕይሩ ዘለዉ መን እዮም ተልካ፣ ንሶም እዮም። ንሶም ረኣይዎም። ሰማያዊት ኢና ንደሊ እንዳበሉ ቀጠልያ ቀይሮማ። እቲኦም ናይ በዚ ዘለና ንሕና ናይ ጀርመን ቀጠልያ ቀይሮማ፣ ነታ ሰማያዊ ከኣ ቀጠልያ ቀይሮማ። ቀይሕ ዝገብርዋ ሰባት ከኣ ክመጹ እዮም ቀስ ኢሎም። ሕጂ ወላ ሓንቲ ትማሊ ባንዴራ ኮስቱም ሰሪሖማ፣ ባንዴራ ስካፍ ሰሪሖማ፣ ባንዴራ ሻርባ ቀይሮማ ኢሎም ንህግደፍ ይጻረፍዎም ነይሮም። ሕጂ ኸ መን ደኣ እዩ ኮስቱሞ ደስርሓ ዘሎ? መን ደኣ እዩ ነታ ባንዴራ ዝብልዋ ዘለዉ ሻርባ ደስርሓ፣ ናይ ክሳድ ሻርባ ደስርሓ ዘሎ? ግን ብዝኾነ በዚ ኮይኑ በቲ ዘሕዝነካ ነገር ህድእ ኢልኩም ረኣይዎም። ላግጺ። ኣታ መንእሰይ፣ ስለዚ እኮ ኣነ ጉራሕ ዝብለካ ዘለኹ። ብወገን ኣብቲ ዘሎ እንታይ ዝገብር ዘሎ ኣስተውዕል። ብወገን እቲ ዘሎ እንታይ ዝገብር ዘሎ ኣስተውዕል። ለብም በጃኻ። በቃ ሰሓቕ፣ ተጻወት። ደጋፋይ ተቃዋማይ ከይበልካ ዕልል። ሎማዓንቲ ኣለኹ ድየ፣ ጽባሕ ኣለኹ እንድየ ኣይፈልጥን እየ። ሞት ኢና እቱም ሰባት። ክነግረኩም፣ ሞትኩም ክነግረኩም ከመይ ምዃኑ፣ እንታይ ትመስሉ ክነግረኩም። ሰብ መጀመርያ መልኣከ ሞት መጺኡ ይወስዶ። ምስ ወሰዶ፣ ድሕሪ ሰለስተ መዓልቲ ነብሱ እንታይ ክገብር ይጅምር? ክንፋሕ ይጅምር። ድሕሪ ሽዱሽተ መዓልቲ ነብሱ ክምሽምሽ ይጅምር። ጨና ኸኣ ይገብር። ድሕሪ 10 መዓልቲ ነብሱ ፍልሖ ክበልዖ ይጅምር። ሓሰኻ። ድሕሪ ወርሒ ስግኡ ክብላዕ ተበሊዑ ይውዳእ። ምስ ሓመድ ከኣ ይመሳሰል። ኣብቂዑ ኣሎ። ስለዚ እዚኣ ነፍሲ እዚኣ እያ ዘላትኩም። እንተለና ጨነውቲ፣ እንተለና ሓሰውቲ፣ እንተ ሞትና ከኣ ጨነውቲ። ስለዚ እንታይ ኢና ክንገብር ዘለና እንተኢልካኒ፣ በቃ ክንልብም ኣለና፣ ክንብርትዕ ኣለና። ወዲ ሰብ ብህይወት እንከሎ እንተዘይሰሪሑ፣ ብህይወት ከሎ እንተዘይለቢሙ፣ ብህይወት ከሎ ሓዳሩ፣ ህይወቱ፣ ስርሑ እንተዘይገይሩ፣ ወላ ሓንቲ ትርጉም የብሉን። ካልእ ከም መመላእታ ኢኻ ተምፅኦ። ስለዚ እዚ መንእሰይ በዞም መዓል ውፉይ ዶ መዓል ገለ ዝላገፁልኩም ዘሎ መላገፂ ትኹን። ራእይዎም እንዶ ኣብ መዓል ኣሜሪካ ከይዱ በቃ ዘው በቃ ሓንቲ ልዕሊ 75,000 ዶላር ኣዋፂኦም ብሉ ኣብ ጉሩባት። እዚ ብጭብጣ ኣብ ኢድ ኣለኒ ምስ ቪድዮ። እሱ ረቢሑ እዩ። ወይለኹም ደኣ ንስኹም ተደንጉፁ። መን እዩ ንዓኹም ዘዋፀልኩም? እዚ በጃኹም ለብሙ፣ ለብሙ። እዚ ኩነታት እዚ ናይ ዓሌትን ዓውድን እዩ። ዓሌታዊ ቃልሲ እዩ ዘሎ። ሃገራዊ ቃልሲ የለን። ሃገራዊ ቃልሲ ምስ ኮነ ክንራኸብ ኢና። ስጋብ ሃገራዊ ቃልሲ ዝኸውን ግን ኩላህና በብዘለናዮ ፍቕርን ሰላምን ነዕቢ። ካብዞም ቀተልቲ ሰብ ንርሓቕ። ነብስና ንእለ፣ ኣእምሮና ነዕብዮ፣ ንስፋሕ ሓንጎልና። ኣጆኹም በርትዑ። የቐንየለይ። ያ ብዙሓት ሰባት ሰዲድኩም ኣለኹም፣ ግን ይቕሬታ ግበሩለይ። ሰላም ክብለኩም ጥራይ ኣትየ። ሰላም ሰላም ኣሕዋት። ስለዚ በርትዑ፣ ኣይትሕመቑ፣ ብልሑ፣ በላሕቲ ሰባት ኩኑ። ካብ ዓሌትን ዓውድን ወፂኹም ኩላህና ኤርትራውያን ኣሕዋት ኢና። ኣኮሎ ግዛይ፣ ሰራየ፣ ሓማሴን፣ በቃ ዓዲ ሰብኡት፣ ዓዲ ሰብ ስረ፣ ዓዲ ጀጋኑ፣ ዓዲ ናብስ እዩ። ሰንሒት፣ ባርካ፣ ኩሉ ኩለን ብሄራት ኣብ ኤርትራ ዘለዋ ዋጋ ነዛ ሃገር እዚኣ ከፊሎም ደው ዝበሉ ደቀባት እዮም። ስለዚ ንከባበር። ተኸባቢርና እንተኸይድና ጥራይ ኢና እዛ ዓለም ንሓልፋ። ተኸባበሩ ክብለኩም ይደሊ። ኣይትሕመቑ፣ በርትዑ። ጽባሕ ካልእ መዓልቲ እያ። የቐንየለይ ጽን ኢልኩም ስለ ዝሰማዕኩምኒ። ኣብ ዓወት።